እቲ ንስኻ ክትብሎ ዝግባኣካ ናይ ኣደን ናይ ኣቦን ናይ ኤርትራውነት ናይ ኣሕዋት ኢላ ተትፈልጠኒ ሲ ኣነ ይቕረታ ድብለካ፣ ካባኻ ይቕረታ ይፅበን እየ ትብለካ ዘላ። ነዚኣ ምስ ክስቶ ኺዲ ናብቲ ፕራይቨት ናታ ክትኣቱስ ኣይምተገበአን በሃላይ ኣነ። ብምንታይ ኢኻ ትሪኦ? ደሓን ፅናሕ፣ ደሓን ብራዘር፣ ሓንሳብ ሓንሳብ ንእሽተይ ዓቕሊ ፕሊዝ። ሕጂ እስኻ ናይዚኣ መዕፀዊት ሓፃር እያ። እስኻ ከዓ እንታይ ኢኻ ትብላ? በቃ እታ ዝነበረት ካብ ከምዚ ስምዒት ተናሃይረ ዝንዝን የሕሪቕኒ ስለ ዝኾነ ኣነ እውን ሶሪ። እዚኣ መዕፀዊታ ተረዲኻኒ? ሚኪ ከዓ ናይታ ዝበለካ ከዓ ኣብዚኣ ከሎ ይዓፅዋ። ንሕና ሽዑ ኩልና ኤርትራውያን ናብ ኣነ ኣብዚኣ ዳሕረወይቲ ድበልካያ ግን ምስዚኣ ኣይትኺዲ፣ ምስ ክስቶ ኺድ፣ ምስ ክስቶ ኣይበሃልን እዩ። ኣነ ካብ ሚኪ ሶሪ ኣይደልን እየ። ሶሪ ክብለና ከማን ኣይደልን እየ ሚኪ ማለት እዩ። ንሳ ግን ከም ኣደ ከም ኤርትራዊት በቲ ትብሎ ዘላ ኣነ ኣብታ ሰዓት እቲኣ እቲ ዋና ገዛ እሳ እያ ተዛሪበያ ምስኣ ኮይና ትፀርፈና ነይራ ኢሉ ካብኣ እያ መሊሰላ። እሳ ከምኡ ተዘይገበረት ተዘይፀረፈት ወይ ከዓ ከምኡ ተዘይገበረት ኣፀሊምዋ ተሎ ሶሪ ይቕሬታ የለን እሱ በቲ ዝተዛረብኮ ማለት እዩ። ንሱም ኣያፀልምን እዩ፣ ኣያፀልምን። ጥዕና ጉድለት ስለ ዘለዎ ምንም ነገር ኣይቅየሙን። ሓደ ነገር ክነግረካ፣ ሓደ ግዜ ሓደ ነገር ክነግረካ፣ እዚ ናተይ ጁባ እዩ፣ እዚ ናተይ ገንዘብ እዩ። ኣወድዮ ማርታ፣ ማርታ ሓንሳብ ፕሊዝ። ኣወድዮ፣ ወድዮ። ግን ኣነ ውልቃዊ ምሽ ኣለኒ ትብሉ ኩላትኩም ውልቃዊ ኣለኒ። ናይ ምንታይ ውልቃዊ ናተይ ሓደ ቀሊል እዩ ምናልባት ንዓኻ ንዓኺ ምናልባት ይኸውን እዩ፣ ንዓይ ግን ቀሊል ኣይኮነን። እቲ ዝሞተን እቲ ዝተቐጥቀጠን እቲ ዝተፀረፈን እቲ ዝተዋረደን ብኣድሓነት ኣነ ኣድሓነት ኩሉ ሰብ ፅጉም ክሕገዝ ኣነ ደልየ እየ። ካብ ጅባይ ኣውፅኤ ይህቦ፣ ተሸገረ ካብ ጅባይ ኣውፅኤ ይህቦ። እዛ ኣድሓነት ትበሃል ግን ምስኣ ዝፀንሓኒ ሰብ ኣነ ኣይቆፃፀሮን እየ ስምዒተይ። ትሓግዝ ትዛረብ ዝኾነ ትግበር ዋላ ምስ ፀላኢ ፀገም ዝበሃል የብለይን። ክሳዕ መጨረሻ ብሞት ክኸደካ እየ ንዓኻ። ዝኾነ ሰብ ይምፃእ ፀገም የብለይን። ነቲ ካብቲ ህዝቢ ትማሊ ትቆጥቆጦን ትጭፍጭፎን ቆልዑ ንኣሽቱ ተሓሪዶም ቀቲሎም ቪድዮታት ኣምፂኦም ሕጂ እውን ክሰስኒ ከሲስኪ ኣይሓርዱን ኣይቀትሉን ኣብታ ሃገረይ ክምለስ እየ። ፀገም የብለይን። ወረቐተይ ቀደም ኣውፂኤክዮ። ሕጂ ፀገም ዝበሃል ክትስእና ኢኻ እታ ትገሸላ ዘለኻ። ፀገም ዝበሃል። ስለዚ ኣነ ኣብዚኣ ሰዓት እዚኣ ቆልዑት ቅተሉ ክትብል ሽወደናውያን እዮም። ዝኾነ ሰብ ስምዑ እንዶ እንታይ ክትፍክሩ ዲኹም መፂኹም ዋላ ክትረዳድኡ? ሽወደናውያን ዜጋታት ኣዶ ብሌና እንታይ ስምዕኒ፣ ዓበይቲ ሰባት ኢና፣ ዓበይቲ ሰባት ስምዕኒ፣ ክብረት ሃልኹም ነቶም ስምዑኒ፣ ኣብዚኣ ዓበይቲ ሰባት ኢና ዘለና። ንኩላህና ባሓ ክብርና ንተሓሉ በብሓደ ክንዛረብ። ዝኾነ ሰብ ኣነ ኣይከለፍኮ ሱቕ ኢለ ይሰምዖም ኣለኹ። ኣነ ዝኾነ ሰብ ኣብ ኤርትራውነት ኣይፈርድ ዓቕሚ የብለይ፣ ፈራዳይ ኣይኮንኩ። ሰብ ተሰሪቑካ እንዳ ሕጊ ኢኻ ተብፅሖ፣ ወይ ተቐቲሉ እውን ሰብ ተቐቲሉ እንዳ ሕጊ ኢኻ ተብፅሖ፣ ብኢድካ ኣይትቐትሎን ኢኻ። ስለዚ ካብ ሕጊ ወፃኢ እውን ክኸይድ ኣይደልይን እየ። ኣነ ዝኾነ ኤርትራዊ የኽብሮ እየ። ዝኾነ ኤርትራዊ ከዓ ጉጉይ ካብ ዓቐን ንላዕሊ ተዘይከደ ደሓን መንግስትን ህዝብን ስለ ዘሎ ባዕሉ እዩ ዝፈርዶ። እዚ ከም ዝበሉኒ ክገብሩኒ መፍትኦም እዩ፣ ናቶም ድሌት እዩ። ኣነ ሕጂ ኣብዛ ናይ ኣድሓነት ከይዳ ጎፋንድሚ ከውፅእ እንካ ማይክ ኣብ ውሳነ ንኺዶ። ኣድሓነት ምስኣ ዝፀንሓኒ። ኦኬ ያ ኖ ኖ ኖ ኖ ፅናሕ ሓንሳብ ሚኪ። ኣብ ጎፋንድሚ ስራሕ ሓንሳብ ሓንሳብ ንእሽተይ ክነግረካ። ትሓግዝ ትደግፍ ፀገም የብላን። ኣብ ጎፋንድሚ ግን ብኣሽሓት ናይ ህዝቢ ኤርትራ ዝሞቱ ኣለዉ። ብኦም ይቕሬታ ትሕት ክንደይ ሰብ ኣቕቲላ ንዖም ነቶም ኣደ ደቆም ቶም ሞይቶም ዘለዎም መዓስከር ትግራይ ኬድኩም ቅተልዎም ኢላ ኣዋጅ ሕጂ ኣመሓላሊፋታ ለይቲ ኣትዮሞም። ሕጂ ኣዋጅ ኣመሓላሊፋታ ኣለኒ ቪድዮ ኣሎ ቪድዮ ሕጂ ኣብ ላይቭ ለይቲ መዓስከር ሚኪ አንድ አናግረው ይጨርስ። ምን ይጨርሳል? ምን ይጨርሳል? ኖ ኖ ኖ ኖ ኖ ኖ። አንዴ ዝም በል አቡ፣ ምረም ይጨርሰው፣ ምረም ይጨርሰው፣ ምረም ይጨርሰው። ብቻውን ነው እንደሚያወራው። አሁን ሓንሳብ እባ ሚኪ ክንወርድ። ንክልቲኦም ከትርፎም እየ፣ ንእድሪስን ነድሓነትን ዳሕራይ። ሓንሳብ ቀፅል። ንሕና እውን እኮ ስለዚ ኣነ ሕጂ ንማርታ ይቕሬታ ሓቲተ፣ ማርታ ይቕሬታ ዝሓፍተይ፣ እቲ ሰብኣይ ዝበለኒ ብኡ እየ ኣነ መሊሰልኪ። ካልኣይ ግዜ ከዓ ሓግዚ፣ ፀጎም ኣለኪ፣ ክሕግዝ ዝደለዩ ክገብር እየ። ስማ፣ ንኣዳነች እንተለኒ ሚልዮን ክህባይ ዝተበለ የብል እያ። እንተደልየ ክህባይ ማንም ክከልክለኒ ኣይክእልን። ሃገራዊ፣ ኖ ኖ፣ ሓደ ግዜ፣ ሓደ ግዜ ኣነ ደሞ ክዛ ሃገራዊ ከምዚ ምፍልላይ እንተኮይኑ ንምንታይ ቅንጭር ኣይብልን? ምፍልላይ እንተኮይኑ እንተለኒ ብዙ ገንዘብ ይህባይ። ግን ንስኻ ካልእ መዓልቲ ክትፀርፈኒ ኣይትክእልን ኢኻ። ይቕሬታ። ብሕጂ ግን ካብዛ ሕጂ ዘለናያ ሰዓት ኣብቲ እንተለኒ ክህባየ ኢለካ በቃ። እንተለኒ ንኤርትራዊ ኩሉ ክህበ። ኤርትራውያ እንታይ ትግበር እንታይ ትግበር መንግስቲ ክሃታዩ፣ እግዚኣብሔር ክሃታዩ። ኣነ ጸጊሙኒ ኢላትኒ፣ ሕጂ እውን ክህባይ ማንም ክከልክለኒ ኣይክእልን እዩ። ማንም ሓደ ንኣይ ዝውክለኒ ማንም ሰብ የሉን። ኣነ ንኤርትራ ንብርጌድ ንሓመዱን ንኣጋሜ ክሃርም እምበር እዚ ንኤርትራዊ ከምዚ ዓይነት ሃቡኒ ስቀሉኒ ኣነ ኤርትራዊ ክብል ኣይክእልን እየ። ኣነ ዝመጻኩ ብርጌድ ንሓመዱን ተጋሩን ክሃርም እየ መጽእ። ዝደለክዎ ገንዘበይ ክህብ እየ። ማንም ንኣይ ክውክለኒ ኣይክእልን እዩ። ኣነ ኤርትራዊ ኣነ ጥራይ ገለመለ ክትብል ኣይትክእልን ኢኻ። እዚ ጌጋ እዩ። እንተደልየ ሚልዮነር እንተልኮንኩ ኩሉ እቶም ቋጡት ኩሉ እንተዝምቸወኒ የምፅኦም ነይረ። መን እዩ ዝሃትት? እግዚኣብሔር እኮ እዩ። ፅባንቆ ለኣሊ ክትከውን እያ ንሳ። ለኣሊ የምን ምቀኝነት ነው? ንሕና ናይ ኣጋሚ ምቀኝነት እየ ዝንፈልጥ ኣነ። ኣጋሚ ነው የሚቀም። ከየት እንዳመጣችሁት አላውቅም። እኔ እዚ ኣቦይን ኣደይን ኣምሂሮሙኒ። ስለዚ ንኣዳነች ገንዘብ እንተለኒ ክትቀትል ኣይረኣኩን። ክትቀትል ክተሰብ ክብል ሰሜ ኣይረኣኩን። በቃ። ይቕሬታ ኢልክሎ ዓባይ ነገር ሶሪ ተብለሻል። አሁን አንቺ ውረጂ ውረጂ። ሚኪ ክንዛረብ ዶ? ያዛርቡና እሞ። ሶሪ ኢልዋ ኣሎ። ልዕሊ ሶሪ ዝመፅእ ነገር የለን። ኣብዚኣ ዘለኹም ይሕዋት። ጠንካ ይኸውልህ በለ ማይክ ኣነ ክወርድ እየ። ተረዲካ ኣሎ? ክወርድ እየ ኣነ። ሶሪ እንኳዕ በልካያ እስኻ። ተረዲካ ኣሎ? ሰሚዕኻኒ? ሶሪ እንኳዕ በልካያ። ናተይ ሶሪ ድማ እስኻ ደይትቕበሎ እንድሕር ኮይንካ ምስቲኦም ተዓዘብትኻ ማለት እዮም፣ ምስቲኦም ዝድግፉኻ መንደቕ ልሃስ። ሓራይ ዶ? ወላሂ እስኻ ገጅፍ ሓርዒ ሓርዒ ዒባ ኣይኮንካን። ሶሪ ኣብለካ ግን ሶሪ እንተዘይትብል ነርካ ኣብኣ መረቐካያ ነርካ ኣብ ኣዲስ ኣበባ። ደቃላ ኢኻ እስኻ ንዓይ። ወዲ ኣለኹ ሕጂ። ኣምሰሉ። ኖ ኖ ኖ፣ ኣይኮነን። ኖ ኖ፣ ስዲ ስለ ዝኾነ። ሚኪ ፕሊዝ፣ አንዴ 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 ሚኪ። እድሪስ ነው። ማንም ሃገራዊ ሙስሊም ዋላ ትኹን እብለካ ኣለኹ፣ ማንም ሰብ ክፀርፋ ኣይፍቅድን ኣነ። ሚኪ ፅባሕ ንጎራየኒ። ሚኪ። ያ። ሚኪ። ስሎው ዳውን። አንዴ ተረጋጋ። ኮመንት ክፈቶ መን ኢኻ? መን ኣለዉ ቅድሚ ማይክል ዓርከ ክንዛረብ? እቲ ምፅራይ እንድሕር ኮይኑ ድማ እብለካ ኣለኹ። እቲ ምፅራይ እንድሕር ኮይኑ ናይ ትግርኛ ድማ እብለካ ኣለኹ። ኤርትራዊት ሓፍተይ ዶ ገለመለ ኢልኩም ማራ ኣብዚ ክስታይ ተብሉ ደለኹም ክነግረኩም። ንሕና ኣምቼታት ካባኹም ንፀሪ ብምፅራይ እንድሕር ኮይኑ ዋላ ኣብኡ ተወሊድካ ዕበ እብለካ ኣለኹ። ኣነ ሚኪ ነግረካ ኣለኹ። ካባኹም ንፀሪ። እስኻ ምናልባት ደርግ ወሊድካም ክኸውን ይኽእል እዩ፣ ግን ከም ኤርትራዊ ኤርትራዊ ተቐቢሎምኻ ኣለዉ። ኣብኡ ዝተወለድካ ዋላ ኩን እብለካ ኣለኹ። ፅናሕ ማይ፣ ኖ ኖ፣ ፅናሕ። እቶም ዝፃረፉ ደለዉ ስለ ዝረኣኽዎም እየ። ተረዲካ ኣሎ? ኖ ኖ፣ ፅናሕ። ኖ ኖ፣ አይደለም። ኖ ኖ፣ በጣም የሚሳደቡ ከመይ ክነግረ መንግስቲ ተፃሪና ድመፃና ኢና ንሕና። ተረዲኩም ኣሎ? ስለዚ ትግርኛ ስለ ዘይከኣለሲ በቃ በቲ ትግርኛ ክትምስርትዎ ተደሊኹም በሉ። ኢሳያስ ኣፈወርቂ ኣምቼ ተደሊኻ ተሓነቕ። ኢሳያስ ኣፈወርቂ ኣምቼ ካብ ኣዲስ ኣበባ እዩ ከይዱ። እቲኦም በዓል ስብሃት ኢፍሬም እብለካ ኣለኹ። ካብ ኢትዮጵያ እዮም ተበጊሶም። ነዚኦም በል ፋኖ በሎም ወይም ድማ ኣቱም ዓጋመታት በሎም። ተረዲካ ኣሎ? ብኸምኡ እንድሕር ኮይንኩም። ሚኪ ፕሊዝ። ስለዚ ንከባበር፣ ክንከባበር እንድሕር ኮይና ንከባበር። ኣይኮነን ንብለካ ኣለኹ። ስነ ስርዓት ግበሩ። ክፀራረገኩም እየ፣ ትፀራረግ ኣብተጎኹም እናታችሁ። ሓንሳብ ሓዞ ጽናሕ ሚኪ ሓወይ። ቀጽል ወዲ ሳሕል፣ ዕድል ሂበካ ኣለኹ። እስኪ ሓንሳብ ሚኪ ሓወይ ሚት ግበረሉ። ሰላም ሰላም ማይክል ሓወይ። ሶሪ፣ ክትረዳድኡ ስለ ዘይትኽእሉ እየ ኣውሪደካ እድሪስ መወዳእታ። ቀጽል፣ ይቕረታ ከዓ ክትቅበል ነይርካ። ማይክል ዓርከ መማህራን ከለኹም ንሕና ክንዛረብ እዚ ገበን እንዲ። ሰላም ኩላትኩም ዋላቶም ተኸታተልቲ። እንታይ ኣሎ መሲልካ ሚኪ ዓርከ፣ መጀመርያ ንሕና ንቅሓት ክህልወና ኣለዎ። ብፍላይ ኣነ እቲ ሃገራዊ እየ ዝብል ንቅሓት ክህልወና ኣለዎ። ሃገር ክትብል ከላ ካብ ጥንቲ ጥቅምቲ ቃልሲ ህዝቢ ኤርትራ ክቃለስ ከሎ ዓረሞሸሽ ሰራዊት ኣማሪኹ ቦለታዊ ንቅሓት ኣንቂሑ ዓረሞሸሽ ሰራዊት እየ ዝብለካ ዘለኹ። እዚ ኩሉ ዝሓለፈ ናይ ስርዓታት ደርጊ ኣማሪኹ ቦለታዊ ንቅሓት ኣንቂሑ ማዕረ እቶም ደቂ ሃገር ጀጋኑ ተሰዊኦም እዮም። ንሕና ኣብ ማስ ሜድያ መፂና ሃገርና ክንብል ኮና ንክነንቅሖም ኢና። ነቲ ንቕሓት ዘይብሉ ክነንቅሖ ኢና ሃገርና ንብል። ኣነ ጸልዮሞ ኣጻላኒ ክንብል ኣይኮና ንሕና። ኣብ ጽል ኣይኮና ንሕና። ንሕና ቦላ ኣብቲ መጀመርያ ንሕናስ እንታይ እዩ? እቲ ሓፍትና ጌጋ ኣለዋ። ኣለኹም ኢካ ሓወይ ተለፎን ኣትያትኒ ጸኒሓ። ኣለኻ፣ ኣለኻ ብራዘር። ቀጽል። ኣብዚኣ ዘለኹም ኩላትኩም ፕሊስ ታፕ ታፕ ግበሩ። ይነጥረና ኣሎ። ጌጋ እንድሕር ሃልይዋ ኣነ ኣይኮንኩን ዝፈርዶ። ፈረድቲ ኣለዋ፣ ዝምልከቶ ኣካል ኣለዋ። ኣብዛ ሕጂ ሓግዙና ኣብ ዝበለቶ ዓቕሚ ዘለዎ ይሕግዝ፣ ዓቕሚ ዘይብሉ ሸለል ኢሉ ይሓልፍ። ማስ ሜድያ ሓደ ንውልቂ ሰብ ማስ ሜድያ ከፊትካ ኩስቲ ይሕግዝ ኣሎ እሞስ ንምንታይ ይሕግዝ? ዋ፣ እንታይ ዓይነት ንቕሓት እዩ እዚ? ንቕሓት ድዩ ወይ ጸልዮሞ ኣጻሉን እዚ ዓይነት እዩ እዚ? ኖ። ንሕና ሰብ ጸሊና እሞ ኣጻሉን ኣይንብልን ኢና። ሚኪ ሓወይ፣ ኣነ መምህርና እንዲኻ፣ ብዘይ ቃል ዓለም ኣብዚ መጺኡ፣ ኣነ ብዙሕ ማስ ሜድያታት ክሪኦ ኣርፊደ ዋላ ኣብ ስራሕ ከለኹ፣ እዚ ከምዚ ዓይነት ነገር ኣየድልየና። ንውልቂ ሰብ ኢልካ ማስ ሜድያ ከፊትና ንሕና ኖ፣ ንሕና ስራሕ ኣለና፣ ዝስራሕ ስራሕ ኣለና፣ ናይ ገዛና ስራሕ ኣለና፣ ዝስራሕ ስራሕ ኣለና። ኣንተ ወይቶም መማህራን ወዲኦም እዮም። ናይ ብሓቂ ኩላና ኤርትራውያን እንድሕር ተኾይና፣ እቶም ናይ ውልቂ ጽሊ ዘለና፣ ናይ ውልቃዊ ጽሊ ገዲፍና ኣብቲ ናይ ሓባር ንዛረብ፣ ኣብ ሃገር ንዛረብ። ከምኡ ክብለካ ዝኽእል ሚኪ ሓወይ፣ ሓንቲ ወይ ወዲኦም እዮም። ድሕር ንዓና Thank you. ክልቲኦም ከምህሩ እንድሕር ክዕረቑ ተኾይኖም፣ ዋላ ብውሽጢ ብወሳብ፣ ኣነ ኣብዚ ክሰምዖም ኣይደልን እየ። እቶም ኣብዚ ኣጆኻ ሚኪ፣ ኣጆኻ ኢድሪስ ትብሉ፣ ፕሮፋይልካ ቀይርኩም ግን ኩላና ንፈልጠኩም ኢና። ኣብ ምንታይ እንታይ ኣሎ መስለካ፣ ኣብዚ ተደይ ተዛሪቦም ከኣ ኣብ ቦትኦም ስለ ዝቕጽልዎ ካልእ ነገር እዩ። ሕጂ that's why ብኩሉ ኮንቴክስት ክንርድኦ ኣለና። ሚኪ ኣብ ምቺ ዓርከ መንም ኣብ ምቺ ካይሎ መንም ሰብ ክዛረበካ ወይ ታሽሙ ክገብረካ ዓቕሚ የብሉን። ልዕሊካ ሃገራዊ የለን። ልዕሊካ ሃገራዊ የለን። ብዘይ ቀልዓለም። እድሪስ እውን ከምኡ። ኣብዚ መጺኹም ነንሕድሕድና ይህን ምሂን ተባሂልና መስሓቂ ጓና ከይንኸውን። ንሕና ኣነ ኤዱ 7 ዓመት፣ 6 ዓመት ኣብዚ ሓሜት ተሳሒና ምስ ኤዱ። ዋ፣ ካብታ ትኸዶ ዝነበረት ኣካይዳ፣ ዋ፣ ኣነ ሰባ ኣካይዳ ሕማቕ እየ ነይረ ኢላስ ኣብ ጎነይ መጽያ። መርሓባ እዩ ዝብላ ኣነ፣ ይሓቕፋ። ጌጋታት ኣለዋ፣ ጸገማት እንድሕር ሃልይዋ፣ ሽግር እንድሕር፣ ገበናት እንድሕር ሃልይዋ መንግስቲ እዩ ዝፈርዳ፣ ህዝቢ እዩ ዝፈርዳ። ዝምልከቶ ኣካል ኣሎ። ንዓይ ሓንቲ ኣይምልከተኒ እዩ። ኣነ ጉዕዞ እዩ ዝቕጽል። ሰርሖ ስርሓት ኣለና። ኣብ ናይ ውልቃዊ ትማሊ ከም ትብል ነይራ፣ ከም ትማሊ ከም ተዛሪባ ኢለካ፣ ኢለኪ፣ ኣጆኺ ወዲ ዓይነይ፣ ጸገም ዝበሃል የብሉን። ንስኻ ሃገር ይበል፣ ኣብታ ቦታ ትኸድዮ ዘላ ጉዕዞ ቀጽሊ። ማንም ሰብ ዓቕሚ ዘለዎ ይሕግዝ፣ ዓቕሚ ዘይብሉ ኣፉን ኢዱ ኣኪቡ ሸተት ኣየድልየካን፣ ሸተት ኢልካ ትሓልፍ። እሞ ክብለኩም ደሊ ሚኪ ሓወይ፣ ብሩኽ ምሸት ኩላትኩም። ንኻልኦት ኩሎም ኣውሪድካ ንእድሪስ ዛይቦ ይህን ምሂን ተባሃሉ። ሚኪ ዓርከይ፣ እድሪስ ትሰምዓኒ ተሊካ ይህን ምሂን ተባሃሉ ብዘይ ጸርፊ። እዚኣ ክብለኩም ዝኽእል። Thank you. ብሩኽ ምሸት ማይክል ዓርኪ። ብሩኽ ምሸት። ቻው ዝዓርኪ። ሳሚ እቱ Thank you ወዲ ሳሕል። Thank you brother. ኣነ ኤርትራዊ እየ። ንቐደም ዕድል ክበካ እሞ። ዓብዒቦምና። እንታይ እዩ እቲ ይቕረታ፣ ኣሲርናካ ምሲና፣ በቃ እሱር ናይ ዝገዛ ገርናካ። ናይ ኩሉ ሰሚዕኻ ኸዓ ሓደ ዓይነት ሚዛናዊ ቃላት ክትጥቀም ኣለካ። ድምፅኻ ርሒቕካ ኣለኻ። ኣነ ርሒቐ ኣለኹ? ኣይዋ፣ ሕጂ ጽቡቕ። ስቕ ኢልካ ምስማዕ እውን ኣገዳሲ እዩ። ድሕሪኡ ሚዛናዊ ኣተሓሳስባ ሒዝካ ክትዛረብ እዩ ጽቡቕ። እንታይ እዩ፣ ሚካ ኣሚቸ እውን ንፉዕ ከለኻ ሓንሳብ ስምዒታዊ ትኸውን። ኣብዚ ናይ መወዳእታ እድሪስ እውን ከምዚ ናብ ምህዳድ ገጹ ከይዱ እድሪስ። ከምኡ ምሳና ኣይሰርሕን እዩ። ኣብዚ ገዛ ብዝተኻእለና ተዓሪቖም ምስ ኤዱ ይኹን ምስዚኣ ክብላ ዝጸንሐ ሓፍትና ተዓሪቖም ክወጹ እዩ ድሌትና ነይሩ። ናይቲ ሓደ ጸግዒ ናይቲ ሓደ ጸግዒ ይኮንና ንሕና ኣብዚ ዘለና ሓፈሻዊ። ዋላ እቲ ክብርታት ናይቲ ዋና ገዛ እውን ማዕረ ክንደይ እቲ ናቱ ዲስፕሊን እውን ክርዳኣኩም ነይርዎ ሓፈሻዊ። እንታይ እቲ ጸገም ግን እቲ ዲስፕሊን እውን የለን። ዲስፕሊን ክትህነጽ ኣለካ። ካብኡ ኢኻ ትጅምሮ። እቲ ሓሳባት እውን እቲ ብቕዓት እውን ካብኡ እዩ ክመጸካ ዝኽእል። ዲስፕሊን ድሕር ዘይብልካ ኩሉ ኢኻ ተፍርሶ። ስለዚ ካብዚ ክንጥንቀቕ ኣለና። ሚካ ኣሚቸ እውን ስምዒትካ ቁጸሮ። ጸላእትና ብኩሉ መዳይ እዮም ክመፁና። እዚኣ ፈቲኹም ፀሊኹም እተዋ ማንም ሰብ ክፈልጦ። ኣብዚኣ እውን ኤዱ እውን ኣንተ እውን ዝዛረቦ ነይረ። ካባና ክሃርሙኺ 1100 ክመፁ እዮም። እቲ ሜዳ እውን ትፈልጡ ኢኺ። ኣውዲቖምኪ ሓስዮም ክኾኑ ይኽእሉ እዮም። ፕሮፋይል እንዳቀየሩ ክመፁ እዮም ንዓና መሲሎም። እዚኣ ክትርድኡልና ኣለኩም። ሓፈሻዊ ንሕና ናትኪ ናይ ገበናት ናይ ቅድም ናይ ሕሉፍ ዝምልከቶ ኣካል ኣለዎ። ንዑ ምስኡ ብከመይ ትረዳዲ ንዑ እዩ ዝምልከት። ንሕና ግን ከም ሰብ ኣብዚ ኣተኩረና ቀንዲ እኮ ንዓይ ደስ ዝብለኒ እዚ ናይ ረብዓይ ግንባር ዝበሃል ኣተኩርኡ እንታይ ኣበርክቶኹም እዩ ናተይ ድሌት። ብዓብዩ እዚኦም ክልተ ሰባት ሳምን ኣዱ ብሌና እድሪስ እውን ከምኡ ሓፈሻዊ እንተመፅዩ ንስኹም ከመይ ኢኹም ነዚ ረብዓይ ግንባር ብኸመይ ኢኹም ትጥምትዎ? እቲ ፀላኢ መወዳእታ ናበይ ፀጊዕዎ ከም ዘሎ ንፈልጥ ኣለና። ንስኹም ከ ከመይ ኢኹም ትርድእዎ? እቲ ብዛዕባ ናትኪ ሽግር እሱ ፀገም ዘለዎ ኣይኮነን። ተረዳዲእና ነንሕድና ኣብቲ ናትና ጉሩብ ምስ ወረደ እቲ ሰብ ኣብቲ ረብዓይ ግንባር ርእሱ ምትእምማን ምስ ገበረ ከመይ ጌርና ኢና ንቕፅሎ? ንዓኹም ከ እንታይ ዓይነት ሓገዛት ኢና ክንገብር? ክትዛረቡ ከለኹም እኮ ሓገዝ ያድልየኩም እዩ። ፀላእትና እኮ ገንዘብ እንዳኸፈሉ እኮ እዮም ፀላእቲ ጥርዮምልና እኮ። እዞም ኩሎም ትርእይዎም ዘለኹም ፀላእትና ኮይኖም ዝነበሩ ወያነ ዝኸፈሎም ገንዘብ እዩ እኮ። ዘይንፈልጦ እውን ኣይኮንና እኮ። ንሕና እውን ዓቕምና ዘይነበርኩተ ነገራት የለን። ምሰልካ። ኦኬ፣ ሕራይ። ኦኬ፣ ኣነ ብመጀመርያ ደረጃ የቐንየለይ ስለቲ ሚካ ሓወይ ብጣዕሚ ንዓኻ ቃላት የብለይን። ካብ ኣቦ ንላዕሊ ካብ ሓው ትምረፅ፣ ካብ ሓው ናይ ላዕሊ ናይ ስደት ሓወይ ኢለካ ኣለኹ። ስለ ሓቂ ጠጠው ስለ ዝበልካ ነቲ ሓቂ ስለ ዝተዛረብካ ካብቶም ኣብ ህይወተይ ዘይርስዖም ሰባት ሓደ ኢኻ ክብለካ ፈቱ ሚኪ ተኽለ ንሓቂ ስለ ድሞተ ማለት እዩ። ከምኡ ንበዓል ገዛ ሚኪ ሓውና እውን ብጣዕሚ ሪስፔክት ዝገብሮ ሓወይ እዩ። ፀርፊ ካብ ኣፉ ዘይትነጥብ ሰብ ማለት እዩ። ካልኦት እውን ኩልኩም ኣብዚ ብክብረት ዘለኹም። ሕጂ ኣነ እንታይ ክብለካ ኣብዚ ናይ ራብዓይ ግንባር ዝበሃል ምንቅስቃስ ቅድሚ ወርሕን ፈረቓን ክልተ ወርሒ ገፁ ከይዱ ኣሎ። እዚ ናይ ናዕቢ ክንጭፍልቕ ኢና ክንሃርም ኢና ገለ ክበሃል ከሎ ቅድሚ ናይ ጊሰን ምጅማሩ እዩ እቲ ህውከት ገለ ምስ ተላዕለ ኣነ ነብሰይ ኣይገብረለይን ኢለ ጠጠው ኢለ ባዕለይ ብባዕለይ ማለት እዩ። ጠጠው ኢለ ካሜራይ ከፊተ ኣብ ሚድያይ ብባዕለይ ክጉስጉስ ጀሚረ። ተረዲእካኒ? ሽዑ ፈትዎ ኮመንት ጋይስ። ብድሕሪኡ ኣፈወርቂ ግርማይ ጆይን ገይሮምና ካልኦት ካልኦት ምስ በዓል ሚኪ ኮይና ከዓ ጎስጒስናያ። እዚ ሰብ ንክፈትወለይ ሰብ ንክፀልአለይ ኢለ ዘይኮንኩሲ ነቲ ዝግበር ነገራት ስለ ዘይተቐበልክዎ እቲ ዝኸድዎ ኣካይዳ ስለ ዘይደገፍኩ። ኣብዚ ገለገለ ሰባት ኣለዉ ምስ ጆን ብላክ ብገንዘብ ስለ ዝተባእሱ እዮም ስለ ዝተሰጎጉ። ኣነ ተሰጒገ ኣይፈልጥን እየ ኣብ ዝኾነ ቦታ። ኩሉ ግዜ ድልመን ኩሉ ግዜ ድድለ ኣነ ኤነርጀይ ማንም ማንም እዮም ማንም ፀልአኒ ሰብ የለን። ዘይረኸበኒ ሰብ ጥራሕ እዩ ዝፃረፍ ኣብዚ ክነግረካ ኩሉ ማለት እዩ። ኣነ ምስኣቶም ዘባእሰኒ ነገራት በቃ እቲ ዝነበረ ኣካይዳ ብኩሉ ነገር ብሬን ዋሽ ተጌርካ ብሰባት ድፍኢት ካልእ ካልእ እቲ ዝነበረ ኩሉ ነገር ስለ ዘይተቐበልክዎ ካብዚ ንላዕሊ ኣነ ኣይከይድን እየ። በቃ ክሳብ ሕጂ ኣንፃር ሕልናይ ከይደ ኣይከይድን እየ ኢለ ጠጠው ምስ በልኩ እዮም ኩሎም ኣንፃር ኮይዶም ኣብ ጥራይ ጎልጎል ስለ ዝገደፍክዎም እዮም እምበር ውልቃዊ ባእሲ ወይ ከዓኒ ናይ ገንዘብ ዶ ብላብላብላ ዝበሃል እዚ ስኢልካ ፀለመ ቅጥን ዝበለ ፀለመ ከፀልሙ ኣለዎም። ኦኬ ቅድሚ ሕጂ ናይ ገንዘብ ህዝቢ በሊዓ ለሚና ትፈልጥ እያ ገለ እዚ እውን ከም ሓደ ካብቲ በትርታት ሓደ ኮይኑ ዝስምዖም ምናልባት ዳውን ክንገብራ ገለ ኢሎም ዝሓስብዎ እዩ። መስሓቂ ንዓይ እዚ እውን ግደፎ ሓሶት እዩ። ኣብ መጨረሻ እታ ክብለካ ደሊ እዚ ብዛዕባ ሓገዝ ዝበሃል ነገር ክጅመር ከሎ ኣይደገፍክዎን ኣነ። እቲ ወዲ ብዚኣ ተዝመፅእ ደስ ምበለኒ። ኣነ ፐርሰናሊ እንታይ እቲ ጉዳይ ኢሎም ሓቲቶምኒ ወረቐት ዘለዎ ኮፍ ኣቢለ ዘርእሰናይ ግርማይ ምስክር እዩ ብዚኣ ብቪድዮ ብላይፍ ምሳይ ኩሉ ነገር ዘዕለለ ማለት ነዊሕ ዕሊልና ኢና ምስ በዓል ዘርእሰናይ። እዚታት ምስ ቀፀለ እዚ ሓውና ባዕሉ እዩ ከፊትዋ እዛ ጎፈንድሚ ተኸፊታ ካብ ፔስት ተባሂላ ማለት እዩ። ኣብ ውሽጢ 7 ሰዓት ከዓኒ ሪፖርት ተገይራ ተዓፅያ። ተረዲእካ? ሕጂ ናብ ራብዓይ ግንባር መፅየ ጎስጉስለይ እሞ ገንዘብ ሃቡኒ። ኩሉ ግዜ ጨጉረይ ምሩር እየ ኣነ እፈልጥ እየ ኣብቲ ሚድያ ገሊኣ ፖለቲካ ትሰርሓለይ፣ ገሊኣ ዩቲብ ትሰርሓለይ፣ ገሊኣ ውልቃዊ ፅልኢ ከም ትሪኦ ዘለካ ፈጥፈጥ እንዳበለ ዛረብ ማለት እዩ። ንዓይ ግን ክትፈልጡ እዚ 10 ዓመት ኣብ ልዕለይ ዝኸደ ፀለመ መሊሱ ደቂሓኒ ብለኩም ኣለኹ። የቂሓኒ እዩ። ኣነ ዳውን ኣይከውኒ የቂሓኒ እዩ። ከመይ ገይረ ሕነ ይፈዲ ከዓ እፈልጥ እየ። ሕጂ ኣብ መጨረሻ እዚ ራብዓይ ግንባር ትበሃል ምንቅስቃስ ከም ኣነ ኣባል ኣይኮንኩን ደጋፊት እየ ግን ብሙሉእ ሓይለይ ብሚድያ ይኹን በተሓሳስባይ በካይዳይ ደጋፊት እየ። ክሳብ መጨረሻ ከዓ ምስኡ ጠጠው ክብል እየ። ምስኡ ጠጠው ኢለ ኣለኹ። ንምንታይ? ዝኾነ ይኹን ዓሌታዊ፣ ሃይማኖታዊ፣ ኣውራጃዊ ተኣሽሙ የብሉን። ንማንም ኤርትራዊ ደሳትፍ፣ ተቃዋሚ ዝነበረ ይኹን ገለ ይኹን እውን ብዘየገድስ ዝሳተፈሉ እዩ። ኣብኡ ከዓኒ ሃገራውያን ናይ መንግስቲ ኣካላት ካልኦት እውን ዘመሓድርዎ ክህልዉ ይኽእሉ። ኣነ ገለ ዘረባታት ሰሚዐ፣ ኣብ መሪሕነት ኣቐሚጥኩሞም ቅድሚት ኣምፂእኩሞም። ኖ፣ ኖ፣ ቅድሚት ኣብ ሚድያ መፂኡ ዝዛረብ፣ ኣብ መሪሕነት ቅድሚት ኣብ ሓዊ ኣብ ኣፍ እቶን ኮፍ ዝበለ እዩ ኣብ ሚድያ ኮፍ ኢሉ ዝዛረብ። እዚ ክትፈልጡ ኣለኩም። ኣብ መሪሕነት ኣይኮነን ኣነ ማንም ኣይመፅእን እዩ። ኣይኮነን ንሕና እንታይ መን እዩ ዝመርሖ? ህዝቢ ኤርትራ ባዕላኒ ንምርሖን ኢና። ኣብ ቅድሚት ኣምፂኹም ኣብ ቅድሚት መፂኡ ዝዛረብ ማለት ኣብ ኣፍ እቶን ኣብ ሩሱን መጎጎ ኮፍ ኢሉ ዝዛረብ ማለት እዩ። ንሕና ወፂና ኢና ንዛረብ። እዚ ኩሉ ፀርፍን ዘለፋን ፀለመን ተፃዊርና ማለት እዩ። ኣነ ከዓ ኣብላ ኣለኹ። ሕጂ እውን ፅባሕ እውን ድሕሪ ፅባሕ እዚ ግደፎ። እዚ ናይ ውልቃዊ ምፂኻ ናይ ደቃ ዶ ከምዚ ጌራ ዶ፣ እዚ ናይ ውልቃዊ ሕነ ምውፃእ እዚ ረስዕዎ። ኣነ ከመይ ገይረ እብቀል ንነብሰይ ከመይ ይከላኸል ፈልጥ እየ። ብዛዕባ እቲ ሃገራዊ ጉዳይ እንድሕር ደኣ ኮይኑ ግን እዚ ሕጂ እውን ዝኸይድ ዘሎ ኮነ ኢልካ ዕላማ ጌርካ ዝተገብረ ኮይኑ ይስማዓና። ኣነ እቶም ጎፈንድም ዘውፁ ሰባት ኣይኮንኩን ድብል ዘለኹ። እቶም ነዚ ዘናፍስዎ ነዚ ሼር ድብልዎ ዘለዉ ሰባት መን ምዃኖም፣ ስእሎም ቀይሮም ኣብ ፅሕፉ ዘለዉ መን ምዃኖም ፅቡቅ ገይረ ስለ ዝፈልጦም ማለት እዩ። ኣብዚ ርእይቶ የብለይን። ብዛዕባ እቲ እዚ ናይ ብርጌድ ንሓመዱ ዝበሃል ኣካይዳ ናይ ማፍያታት ግሩፕ፣ ናይ ሸፋቱ፣ ናይ ቀተልቲ፣ ናይ ሰተይቲ ደም ሰብ ሎሚ ይኹን ፅባሕ ይኹን ድሕሪ ፅባሕ ይኹን ክሳብ ሞት ብሂወት ክኸዶም እየ። ኣንፃረዮም፣ ፀላእተዮም ብሂወት እየ ዝኸዶም ከዓ ንዕኦም ማለት እዩ። ትማሊ ሕጂ ከምዚ ኢልናያ እሞ ናብኦም ክትከይድ እያ ዝብል ሓሳብ ወይ ከዓ ከም ስለ ዝበልና ክትዕንቀፍ እያ ዝብል ሓሳብ ተሎ ወይ ኣብዚ ጭንን ትብሉ ሰባት ወይ ከምኡ ዝመስል ነገር ተሎ it's up to you። ኣነ ልዕሊ ናይ ማንም ሰብ ሚድያ ኣለኒ፣ መልሓስ ኣለኒ። ሕጂ ከዓ ነዚ ራብዓይ ግንባር ናይ መጨረሻ ክብለኩም ኤርትራውያን ተኸፊለ ሰሪሐ ይፈልጥ፣ 10 ሳንቲም ናይ ሰብ ለጊባትኒ ትፈልጥ። ጨጉሩ ምሩር እዩ ዝኾነ ሰብ ኣብ ቅድሚት ወፂኡ ዝዛረብ። ግደፎ ከምዚ ናትና ሓይለ ቃል ዝዛረብ፣ ሪስክ ወሲዱ ዝዛረብ ብዙሕ ፀላእትን ፈታውትን ዘለዎ ማለት እዩ። ብዛዕባ ናይ ራብዓይ ብርጌድ ግና ክሳብ መጨረሽታ ካብዚኣ ደፊኡ ደውፅአኒ ሰብ እንተሎ ኣነ ክርኤ። ኣነ ኤርትራዊት እየ። ኤርትራዊት ኣቦይ ሸውዓተ ዓሌተይ፣ ኣደይ ሸውዓተ ዓሌተይ፣ ኣሕዋተይ ከዓኒ ኣብ ድፋዕ ኣለዋ። ሓሙሽተ ኣሕዋተይ፣ ሓምሻይ ወዲ ሓፍተይ። ኣብዚ ፍራንስ ኣሳፊሑ ጊፍቲ እንዳለመነ ብዛዕባ ኣብ ኤርትራ ዘሎ ሰራዊት ገለ ክብለኒ ይክእልኒ። ኣነ ተፀሪፈዮም፣ ኣሕዋተይ የፀሪፈ፣ ፅባሕ ከዓ ብጥይት ይሕርሩ ንብለካ ኣለኹ። ብረት ተሸኪሞም ኣነ ጥራሕ ወፂአ ካብ ኤርትራ። ሽዱሽተ ኣሕዋተይ ኣብኡ ኣለዉ። ኣሕዋተይ ኣብ ኤርትራ እዮም ዘለዉ። ተረዲእካኒ? ዝወፀ ሰብ የብለይናን። ኩሉ ዓሌተይ ኣብ ኤርትራ እዩ ዘሎ። ዝገበርክዎ ገበን ከዓ ካብ ኣሕዋተይ እውን ኣይሓልፍን። ደርሽን እንድሕር ኮይኑ ኣሕዋተይ ይቕተሉኒ። ኣብዚ መፂኦም ግን ውልቃዊ ፅልኦም ከውፅኡ፣ እዚ ሰብ እዚ እስልምና ምስ መፀት እየ ተቃዊመ፣ መጀመርያ ድብሊና ኢሉ ወፂኡ። እዚ ናይ እስልምና ድብሎ ዘሎ 2017፣ እዚ ናይ ትግራይ ተጀሚሩ ድብሎ ዘሎ 2020። ረኣይዎ። ካብ ቀደም ውልቃዊ ፅልኢ ኣለዎ። ብጣዕሚ ምሳይ ተፈኻኺሩ ፌመስ ክኸውን ብዙሕ ነገር ዝገብር ዝነበረ ሰብ እዩ። ብዛዕባኡ ክዛረብ ደሓን፣ እታ ናይ እድሪስ ግደፍያ ኣውፂእናያ ስለ ዘለና ንዕኡ ከዓ። ብዛዕባኡ ክዛረብ ግን ኣይደልን እየ። ምናልባት ግን ኣብዚ ዘለኹም ሰብ ኣቕቲላ፣ ኣዊጃ ዶ ገለ ኣነ እንታይ ተራ ሰብ እኳ እየ። ዋላ ክሳብ ክንድኡ ኤነርጂ ከም ዘፍርሓኩም ተፈሊጥኩም ግን ኣብ ሚድያ ብሓደ ኣለና። ኣነ ግን ድሕሪ ሕጂ ንህዝቢ ኤርትራ ክጎድእ ወይ ንህዝቢ ኤርትራ ከምዚ ኢላ ከምዚ ስለ ዝበልዋ ወፂ ሃገራውያን ኣታ ክትገብራ ራብዓይ ግንባር ክትሃርሙ እያ ገለ ዝብል ሓሳብ ተለኩም እዚ ድንቁርናኹም እዩ። ሰዓትኩም ግዜኹም ኣይተጥፍኡ እየ ድብለኩም ነቶም ከምኦም ዓይነት ሰባት። ካብዚኣ ከዓኒ ንኣዱ ደፊኡሲ ከውፅኣ እዩ። ምስ ኤርትራውያን ኣይትሳተፍን እያ፣ ምስ ኤርትራውያን ኣይትሕወስን እያ፣ ኣብዝን ኣብዝን ኣቢልናሲ በቃ ክስታይ ክንገብራ ኢና ትብሎ ሰባት ተለኹም ከዓኒ 900 500 ሰባት ሒዝኩም ኣብዚ ታሕቲ ትፅሕፉ ዘለኹም ኣነ ክኣብለኩም ኣለኹ። ኣብዚኣ ሚድያ ብሓደ ኣለና። ብዛዕባ ራብዓይ ግንባር ግን ኣነ ተኸፊለ ኣይኮንኩ፣ ሰብ ንዕፅ ኢሉ ፀዊዕኒ ይኮነ፣ ማንም ሰብ ተዛሪብኒ ይኮነ፣ ብሕጂ እውን ጠጠው ደብለኒ ማንም የለን። ኤምባሲ ደው ኢሉ ጠጠው ኣብል ኢሉኒ ኣየብልኒ። ምክንያቱ ኣነ ውልቀ ሰብ እየ፣ ውልቃዊ ሚድያ ኣለኒ፣ ሚድያ ይክዕብ እየ በቲ ዝደልዮ ሓሳብ ማለት እዩ። ካብ ሕጂ ንኔው ከዓኒ ነቲ ዘሎ ናይ ኤርትራውያን ሙቭመንት እየ ዝድግፍ ኢለ ኣለኹ። እቲ ራብዓይ ግንባር ዝበሃል ንማንም ኤርትራዊ ዝጥርንፍ እዩ። ውልቃውያን ሰባት ዝገበርዎ ቅድሚ ሕጂ ከዓኒ መንግስቲ ሓቶም ተወዲኣ ተወዲኣ። ኣብዚኣ ሕጂ ግና ኖ በቲ ድኸድክዮ ጥፍእ እሞ ካብቲ ቅድም ትገብርዮ ነበርክ ድገደደ ግበር ተኮይኑ ግን ስኢልኩም ማይ ሰቲኹም ደቅሱ እየ ድብለኩም። ኣብ መጨረሻ እዚ ራብዓይ ግንባር ኣነ ኣብ ልዕሊኡ ዘለኒ ርእይቶ ኣኽብሮት ግና ፅቡቅ እዩ። ሳፖርት እየ ዝገብሮ፣ ብሕጂ እውን ሳፖርት እየ ዝገብሮ። ኣብ ዝኾነ ይኹን መሪሕነት ይኹን ዋላ ኣብ ዝኾነ ይኹን ኣኼባታት ዝኾነ ነገር የብለይን። ምስኣቶም ዝዛረቡ ሰባት መፂኦም እቲ ክፈልጦ ዝግባኣኒ ጥራሕ ዝነግሩኒ ሰባት ኣለዉ። ወፅየ ድማ ዛረብ። ብከምዚ ኢና ንቕፅል። ኣብ ዝኾነ ምስ ዓበይቲ ሰባት ወይ ኣብ መሪሕነት ዘለዉ ሰባት ተራኺበ ይፈልጥን እየ። እዚ ግን ከም ሓንቲ ውልቃዊት ኤርትራዊት ዜጋን ክጉስጉሰሉ እየ፣ ከድምዓሉ ድማ እየ። የቐንየለይ። ብራቮ፣ ቴንክ ዩ። ማይክ ብራዘር፣ ሓንሳብ ንሳሚ ኣደይቦ፣ ንሳሚ ንክልቲኦም ሲ ሓንቲ መልእክቲ ኣለኒ። ኦኬ፣ ብራቮ። ሓራይ፣ እሺ። ኣነ እውን ያ። እንዳወዳእና ክንከይድ ስለ ዝኾንና ግን እዋ፣ ክሕፅረልና ደሓን። ኣለዎ የሕፅር ሳሚ። ኣቢል፣ ኣጆኻ። እውን ኣይ፣ ብዙሕ ኣይዛረብኒ፣ ያ። ኦኬ። ኦኬ። ኦኬ፣ ቴንክ ዩ። መጀመርያ ማይክ፣ ብጣዕሚ የመስግነካ ማለት እዩ፣ ስለቲ ዝሃብካና ኩሉ ሪስፔክትን ንኩሉ ሰብ ብማዕረ ጌርካ ስለ ዝፈረድካዮ፣ ኣብ ሙሉእ ህይወትካ ጥዕና ተረዲካ ኣሎ። ነቲ ትኸዶ ዕላማ ድማ የሳልጠልካ መጀመርያ ማለት እዩ። ምምስጋን Thank you. ባህልና ስለ Thank you, ዝኾነ Mr. ተረዲካ ኣሎ። ያ፣ ሕጂ፣ ኣነ ክነግረኩም የሕዋት፣ ብሕጅም ናብ ህይወትኩም ማለትሲ ናብ ሃገራውያን ትመፁ ዘለኹም ሰባት ማለት እዩ። ብሕጅም እየ ድብለኩም ዘለኹ። ንሕና ኣብዚ ሚድያ ኣምፂና ዘሎ ብዛዕባ ሃገር እዩ። ብዛዕባ ዓሌትነት ኣይኮነ፣ ብዛዕባ እስኻ ጸሊም ጻዕዳ ኣይኮነ፣ ብዛዕባ ካልእ ኣይኮነን የሕዋት። ብሓጺሩ ግን ንክልቴኹም ሳሚን ኣዱን ንሕና ተቃወምቲ፣ ኣነ ከም ሚኪ ተቃወምቲ ምዃንኩም እየ ድፈልጥ። ሶሪ፣ ጽባሕ ንጎም ካልእ ሰባት ክትኮኑ ትኽእሉ ኢኹም። ሕጂ እዚኣ ቃል ናተይ እየ ድዛረብ ዘለኹ። ኣብቲያ ሰዓት እቲኣ ግን፣ ኣብቲያ ሰዓት እቲኣ ንኣይ እስኹም ሽምዓ ኢኹም ክነግረኩም። እታ ሽምዓ ድማ እንታይ መሲልኩም? በቲ ናይ ቅድም ዝገበርኩሞ ሃገርኩምን ህዝብኹምን የሕተትኩም ኣይምልከተንን እዩ። ኣርባዕተ ነጥቢ እዚኣ። ኣነ ፈራዲ ኮንኩን። ኣነ ሳሚ ይሰቐል ኣይብልኒ። ሰብ እየ ኣነ ንባዕለይ። ጌገኛ እየ፣ ጌጋ ገብር እየ። ተረዲኩም ኣሎ? ሕጂ እስኹም በቲ ትኸድዎ ዕላማ ጽባሕ ንጎም ካልእ ሰባት እየ እብል ኣለኹ። ግን ኣብታ ሰዓት እቲኣ፣ ኣብታ ሰዓት እቲኣ ንዓይ ብጣዕሚ በቃ ምሽ ኣሎ ብስምዒት ይኹን ብዝተፈላለየ ነገር በቃ ብሕልና ከምቲ ኤርትራውነት ኣቦታትና ቆሲሎም ደሚዮም ሰንኪሎም ተሰዊኦም ዘምፁልና ሃገርሲ ሰብ ክፍጋእ የብሉን። ኣደ ኤርትራዊት ክትፍጋእ የብላን። ኣቦ ኤርትራዊ ክፍጋእ የብሉን ኢልኩም፣ ኢልኩም፣ ኢልኩም ወፂኹም ድምፂ ስለ ዝኾንኩም በዚኣ እየ ድብለኩም ደለኹ። ኣነ ብጣዕሚ እየ ደኽብረኩም፣ እመኑኒ እየ ድብለኩም ደለኹ። ብጣዕሚ እየ ደኽብረኩም። ካብቲ ኮፍ ኢሉ ኣብ ገዝኡ ኮይኑ ሃገራዊ ድብል ብገጽኩም መጺኹም እስኹም እዚኣ እቃወመካ ኣለኹ ኣንታ ከሓዲ ጠላሚ ድኾንካ ሰብ ኢልካ ብስነ ስርዓት ወጺኻ ሰብ ኣይፍጋእን እዩ፣ ሰብ ኣይቀተልን እዩ፣ ነዚኣ ኣይድግፋን እየ ስለ ዝበልኩም ብጣዕሚ ሪስፔክት ኣለኒ። ሶሪ፣ ውልቃዊ ድኾነ ሪስፔክት ማለት እዩ። ስለዚ ሓንቲ ግን ሓደራኹም ክብለኩም ዝኽእል ነገር እንድሕር ኣልዩ ማለት እዩ፣ ብክልተ ብሰለስተ ሰባት ነዚ ራብዓይ ግንባር ይኹን ነዚ ጽሩይ ድኾነ ኤርትራዊ ክትጸርፍዎ ከተናሽዎ ኣይደልን እየ፣ ኣይደልን። ከም ሚኪ እየ ድብለኩም ደለኹ። ሰለስተ ሰባት ጸሪፍኒ፣ ኣርባዕተ ሰባት ጸሊኦምን ኣለዉ እሞ ነዚ ኣብዚ ሃገራዊ ደሎ ሰብ ኣብ ክንዳኹም ጠጠው ድበለ መዓት እዩ። ተረዲኩም ኣሎ? ነዚኦም ረሲዕኹም እንድሕር ጸሪፍኩም ግን ኣነ እመኑኒ እየ ድብለኩም ደለኹ፣ ምሳኹም ኣነ ብዋላ ሓደ ነገር ኣይራኸብን እየ ዳሕራይ ማለት እዩ። ብዋላ ሓደ ነገር እየ ድብለኩም ደለኹ። ስለዚ ጸላኢኻን ፈታዊኻን ንክትፈልጥሲ ንእሽተይ ውራይ ግበር ይበሃል። እቲ ውራይ ርኢኹሞ ኢኹም። ንሕና ካብ ንጎ ክሳብ ምሸት ክንጣበቕ ክንደይ መዓልቲ ጌርና፣ ካልእ ስራሕ ነይርና ይሕዋት። ግን በቲ እስኹም ዝሃብኩምና ሪስፔክት ብኸምኡ ደረጃ ድማ ክንህበኩም ኣለና ኢልና ኣብ ጎንኹም ጠጠው ኢልና ኣለና። ስለዚ ድሕሪ ሕጅም ጠጠው ክብል እየ በቲ ዝኸድኩሞ ኣካይዳ ንዓይ ንውልቀይ ንሚኪ ስለ ዘሐጎስኩምኒ እየ። ናይ ካልእ ካልእ ድማ ነናቱ ርእይቶ ክህበኩም እዩ። ናተይ ንዓይ ግን ብጣዕሚ ኣናብስ ኢኹም በቃ። ንፉዓት ኢኹም። በቲያ ዝገበርኩማ ነቲያ ሰዓት እቲያ ጸቢብዎ ከሎ ዓቕሉ ኩሉ ገሊኡ ክሕባእ ከሎ ገሊኡ ክፈት ተባሂሉ ክሬም ገይረ ኣለኹ ክብል ከሎ እስኹም ወፂኹም ኣብታ ሃገራ ኣብቲያ ናይቲያ ኤርትራዊ ክህረማል የብሉን ኢልኩም ድወፃኹማ። በቃ እዚኣ ንዓይ ብጣዕሚ ኩሉ ሻዕ ኣይርስዕን እየ ኣነ። ጽቡቕ ዝገበረለይን ሕማቕ ድገበረን ኣይርስዖን እየ፣ ብውሽጢ እየ ድብለኩም ደለኹ። ስለዚ ብሰለስተ ብኣርባዕተ ሰባት ከይትልክሙና ሃደራ ክብለኩም ደሊ፣ ብሓቂ እየ ድብለኩም ደለኹ። ሃደራ ኩልኹም ነዚኣ ኦርጂ ሃገር እዚኣ ጸሓፉ እስከ። ከይትጸርፍዋ፣ ነዚ ህዝቢ ከይትጸርፉ፣ ነዚ ሰራዊት ከይትጸርፉ። ኔቨር ኔቨር ኔቨር። Thank you. ሚካ ሓወይ ኔቨር። Thank you. ክሳድና ሰይፊ ትእተዋ። ኣይከውን ኔቨር። እዩ። ያ እንታይ ኣሎ መሲልካ ሚኪ፣ ብጣዕሚ ከምዚ እንዳተረዳእንስ ነብሰይ ከም ገለ ቅንጥጥ ኢልኒ። ኣነ ሓደ ነገር ክነግረካ ሚኪ ሓወይ፣ ኣይኮነን ንዘኽበረኒ ንዝተዓገሰኒ ዘኽብር ሰብ እየ። ስለዚ እንታይ እየ ክብል ደልየ፣ ኣንሕና ትማሊ ኣብ ጌጋ ነይርና፣ እቲ ዝኸድናዮ ጌጋ ተረዲእና እዩ። ንሕና ኸዓ ህዝብና እዩ ዝፈርደና፣ ሕጊ ኤርትራ እዩ ዝፈርደና ኢልና ኣርባዕተ ነጥቢ እኮ ጌርና ኣሎ። ኣነ ግን ከም ተቃዋማይ ኮይነ ኣብዚ ወላ ሕጂ ክቃለስ ከለኹ ብሕጂ ክረዳዳእ እንተዘይኮይነ ክበኣስ ወይ ከዓ ናብ ባእሲ ዝመርሕ ዓቕሊስ የለን። ሓደ እቲ ዕድመ ባዕሉ እንታይ ዝገብረና ዘሎ የጉርሓና የለብመና ኣሎ። ትማሊ ደቂ ክንደይ ዓመት ከለና ኢና ንፃረፍ ነርና። እሱ ከዓ ክረአ ኣለዎ፣ ግመት ክኽእል ኣለዎ። እዞም መንእሰያት እዚኦም ካበይ እዮም መፂኦም? እንታይ ዝፈልጡ ነይሮም? ንሕና ብፃዕዳ ልብና ኢና ነዚ ሜድያ ንፈልጦ። ኣብዚ ብፃዕዳ ወላ ሓንቲ ኣነ ቤት ሰውራ ይብለኩም ኣለኹ። ካብዛ ቃኘውሲ ተኺለ ምስ መፃኹ ኣብ ዝረኣኽዎ ተልዩ ንዓይ ኣግሬሲቭ ሰባት እዮም ረኺቦምና። እቶም ሕማቓት ሰባት እዮም ኣላ ተላሊና፣ ፅቡቓት ሰባት ኣይተላለና። ስለዚ ናብዚ ተበጊስና ከዓ ከይድና ኢና። ነቲ ዝረኣናዮም ነገራት ከዓ ሕጂ ክንዕርዮም ንሕና ግዜ ይወሃበና፣ ክንሰርሕ ሲ ዕድል ሃቡና። እዚ ግን ኣነ ዝተዓዘብክዎ ነገር እንተነይሩ፣ እስኹም ሎማዓንቲ ብዝገበርኩሞ እዚ ዝኸይድ ነበረ፣ ንዓይ ዝመፂኒ ዘሎ መልእኽቲ ብምሉኡ ሓደ ብሓደ ፖስት ክገብሮ እየ ዳሕራይ። ስለምንታይ ኣብቲ ናተይ ኣብቲ 250,000 ዘሎ እቲ ኤርትራ ፍትሒ ትብል ዘላ ማለት እዩ፣ ኤርትራን ፍሪደም ትብል ዘላ፣ ኣብታ ሳሙኤል ሃይለ ኣርዓዶም ትብል ዘላ፣ ኣብኡ ከይድኩም ወላ ኩሉ ክትርእይዎ ኢኹም ማለት እዩ። ስለምንታይ እዩ ተልኩምኒ፣ ናትኩም ንስኹም ንዓና ክትደፍኡና ከለኹም ንዓና ዝደልዩ ሓይልታት ከም ዘለዉ ክርዳእኩም ኣለዎ። እዚ ኸ እንታይ እዩ ተልካ፣ እዚ ናይ ሜድያ ቃልሲ እዩ። ሕጂ ሎሚ ሰብ ብብረት ብካላሽን ኣይኮነን ዝዋጋእ ዘሎ ኣብ ዓለማት። ራእይዎ ኩለን ዘን ዓለማት ናይ ሳይበር ኩናት እዩ ዘሎ። ኣብ ናይ ሳይበር ኩናት እንተተሳዒርካ ኣብ ባይታ እውን ተሳዒርካ ማለት እዩ። ስለዚ ቀንዲ ኣብ ሳይበር እዩ ዘሎ እቲ ኩናት። ወላ እውን መንግስቲ ኤርትራ ክኸውን ካልእ ክኸውን ዝኾነ ሰብ ዝዛረቦ ዘሎ ኣብ ሳይበር እዩ እቲ ኩናት። ስለዚ ንሕና ናብቲ ናብቲ ንብለሉ የለን። ኣነ ከም ሳሙኤል ብውልቂ ኣነ ነጥቢ ገይረ ክቐምጥ ተኾይነ ኣነ ንድሕሪት ዝብለሉ ነገር የብለይን። ኣሚነ ተረዲእኒ እየ ዝቃለስ ዘለኹ። ምሳኹም ክፋጋእ ደይኮንኩ ኮፍ ኢለ ኣብ ጣውላ ቴብል ኮይነ ክዛተ እዩ ደስ ዝብለኒ ዘሎ። ክፋጋእ ዝኸውን ግዜ የብለይን። ዝፈስስ ደም ኣይደልን እየ። ክንረዳድኣሉ ንኽእል ተኾይንና ጽቡቕ፣ ክንረዳድኣሉ ተዘይክኢልና ግን ክንረዳድኣሉ ንኽእል ግዜ 100 ዓመት ዝወስድ ተኾይኑ ንምርድዳእና 200 ዓመት ክጽበ እየ። ጸገም የብሉን። ስለምንታይ ተልኩምኒ፣ ሰብ ደም ንኸይፈስስ፣ ኣደ ኤርትራ ንኸይትጉሂ፣ ኣቦ ኤርትራ ንኸይጉሂ ዝኸፈልናዮ ዋጋ መስዋእቲ ቀሊል ስለ ዘይኮነ፣ ትማሊ ረሲዕናዮ እውን ኣይኮናን። ኣብ ስምዒትን ሕርቃንን ናይ ካልኦት ሰባት ብምእታው፣ ከምዚኦም ዓይነት ዝረኣኻዮም ስምዒታውያን ሰባት ኣብ ሽግር ስለ ዘእተዉና፣ ካልእ ኣይኮነን። ዓንተወይ ንሓደ ስንኩል ኣቦይ ይጽረፍ ነይሩ ብሓደ ብኢድሪስ ስለ ነድሓንስ ኣብ ጎና ስለ ዝበልኩ። ሓደ ሰብ ግን ዓገብ ኣይበለን፣ ኣይግድሶምን። ሳሙኤል ስለ ዝኾንኩ ኣቦይ ክጽረፍ በቃ መብቱ እዩ። ሕጂ እንታይ እየ ክብል ደልየ መሲልካ? ንስንኩላን ንሓሊና፣ ንተጋደልቲ ንሓሊና፣ ንስውኣት ንሓሊና ተኢሎም ኣካል ስውኣት ኣቦ እዩ፣ ኣካል ስውኣት ኣደ እያ። ክጽረፍ ከላ ዓገብ ክብሉ እዩ ዝግብኦም። ግን ጸገም የብሉን። ስለምንታይ እዮም ዘቆጥዖም ዘሎ? ንሕና ናብ ሃገራውያን ኢና ስለ ዝበልና። ሃገራዊ ኣተሓሳስባ ዲሞክራሲያዊ ለውጢ ተጠቂሙ ኣሎ። ራብዓይ ግንባር ኣብ ጎኒ ኢና ኢልና። ንኹናት ኣይኮነን፣ ንሞት ኣይኮነን፣ ህዝበይ ክእክብ እየ ኢሉ። ንሕና ከዓ ህዝቡ ንክእክብ ከዓ ምሁራት ንፈልጦም ዓበይቲ ክኢላታት ከዓ ናብዚ ሚድያ ንስሕቦም ኣለና። ከም በዓል ሙሌ ባዕለ እዮም ኣምፅኦም፣ ካልኦት እውን ኣለዉ፣ በዓል ዶክተር ዳንኤል ከምፅኦም እየ። መዓት መዓት ምሁራት ኣለዉ ብድሕሪት ዘለዉ ነዚ ጉዳይ ዘይቅበሉ። መዓት ናይ ሃይማኖት ክኢላታት ኣለዉ ቦታት ንፈልጦም ከነምፅኦም ኢና። ግን ምስራሕ ከሊእኹምና። ኣድሓነት ክትባ ደሊኻ ይሃባ ጉዳይ ኣይኮነን። ካብኡ ንላዕሊ ግን ንዓ ኸይድካ ተጥቅዓ እንተሊኻ ንዓይ እውን ፅባሕ ንጎ ደድሕሪያ ኢኻ ከተጥቅዓኒ። ስለዚ ኣነ ደው ኢለ። ስለዚ ኩላህና ኣብዚኣ ንመፅእ ዘለና ዋላ እውን ካልኦት ክመፁ እንተኮይኖም ከምዚ ዓይነት ዕጫ ዝፅበዮም እንተልዩ ፀገም እዩ ዝኸውን ዘሎ ማለት እዩ። ስለዚ ዳግም ግምት ክግበረሉ ኣለዎ።